ጓል ኣንስተይቲ ከም ዘይደለየትካ ነዞም ሽዱሽተ ሕቡኣት ምልክታት ኣይትስሓቶም። ንሓደ ጠምዩ ውሕውሕ ዝብል ከልብኻ መታን ስቕ ክብል ከይርብሸካ ኢልካ ኣብ ቅድሚኡ ስጋ ምስ ትህቦ እሞ ኸኣ ከም ዘይተገደሰ ወይ ከም ዘይረኣዮ ውሕ ምባል ተዝቕጽል ክሳዕ ክንደይ ዘባሳጩ ምኾነ ክትግምቶ ዶ ምኸኣልካ? ደቂ ኣንስትዮ ድማ ልክዕ ከምዚ እየን። ሓደ ወዲ ከም ዝሰሓበን ዝስምዐን ወይ ከም ዝደለየኦ ብምልክት ከርእያ እንከለዋ እሞ ድማ እቲ ወዲ ነዚ ምርዳእ ምስ ዝኣብዮ ልክዕ ከምዚ ዓይነት ደባሳጩ ስምዒት እዩ ዝስምዐን። ገሊኦም ደቂ ተባዕትዮ ዝኾነ ዝረኸብዋ ጓል ሽዑ ንሽዑ ኣብ ፍቕሪ ክትኣቱን ምስኦም ክትከውን ከም ትደልን ገይሮም ዝሓስቡ ሰባት ኣለዉ። እዚኦም ዓይነት ኣወዳት ዋላ ሓንቲ ፍቕሪ ኣይህቡን እዮም። ንሕና ደቂ ኣንስትዮ ድማ ነዚኦም ኣይንፈትዎምን ኢና። ገሊኦም ኣወዳት ድማ ንዝቐረብዋ ጓል ኣብ ፍቕራዊ ነገር ዘይግደሱ፣ ምስ ኩለን ከም መሓዛ ወይ ከም ሓዋ ዓይነት ኮይኖም ዝቐርቡ ኣለዉ። ዋላ እታ ጓል ትፈትዎም ትኹን ፈጺሙ ዘይስቀሮም ኣለዉ። ግን እዚኦም ዓይነት ኣወዳት ግን ብውሽጦም ኣፍቃሪት ክረኽቡ ይደልዩ እዮም። ዝኾነ ኮይኑ ነዚኦም ዝረኣናዮም ክልተ ዓይነት ደቂ ተባዕትዮ ዝሕግዝ ምኽርታት ካብተን ሲንግል ዝኾና ደቂ ኣንስትዮ ዝተወሰደ መጽናዕቲ ክንርኢ ኢና። ሓንቲ ጓል ምሳኻ ክትከውን ትደሊ ከም ዘላ ዝሕብር ገለ ሕቡእ ምልክታት ክንርኢ ኢና። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ከም መሓዛኣ እንዳኾንካ ምርዳእ ዝኣበኻያ ጽብቕቲ ጓል ኣብ ጥቓኻ እንተላ፣ ነዚ ምልክታት እዚ እንተሪኣትካ፣ ካብቲ ናይ ምሕዝነት ወይ ሕውነት ነገር ወጺኻ ኣፍቃሪ ክትኮነላ ትደሊ ኣላ ማለት እዩ። ቀዳማይ፣ ምትንካፍ። ምትንኻፍ ክትገብር ትኽእል ምስ ኣባላት ስድራ ቤታ ወይ ምስ ተፍቅሮም ጥራይ እያ። እዚ ምትንካፍ እዚ ምሳኻ ምስ ትብህጎ፣ ልክዕ ካብ ምሕቋፍ ጀሚሩ ክሳብ እቲ ተግባር ክበጽሕ ይኽእል እዩ። እንተ ደኣ ምስታ ከም መሓዛኻ ወይ ከም ሓፍትኻ ትሪኣ ጓል፣ ኩሉ ግዜ ዋላ ኣድላዪ ብዝኾነሉ እዋን ብዙሕ ትተናኽፈካ እንተኾይና፣ እዚ ንዓኻ ግልጺ መንገዲ እዩ። ንኣብነት፣ ኣብ ጥቓኣ ኮይንካ ተዕልል እንተለኻ፣ ክትስሕቕ ከላ ኢዳ ሰዲዳ ትድህስሰካ ተኾይና፣ እዚ ምሳኻ ፍቕራዊ ስምዒት ትካፈል ከም ዘላ ዝሕብር ጽቡቕ ምልክት እዩ። እዚ ኣፋ ከፊታ ከይተዛረበት ከላ ክትርድኣ እዩ ዝግብኣካ። ጥብቕ ትብለካ። ሕጂ ኣብዚ ነጥቢ እዚ ኣስተውዒልካ ስማዕ። ምኽንያቱ ኣብ መንጎ ብዘይ ድሌታ ዶባት ምስጋርን ኣብቲ ናታ ብሕታዊ ቦታታት ንኽትሰግር ከም ተዓደምካን ዘሎ ፍልልይ ክትርድኦ ኣለካ። ሓንቲ ትፈትወካ ጓል ምሳኻ እንዳተጻወተት ነቲ ኣብ መንጎኹም ዘሎ ክፍተት በብቑሩብ ብምትንካፍ ድዩ ብኻልእ ነገራት ተጽብቦ እያ። ነዚ ቀስ ብቐስ እንዳተዓዘበት እያ ትገብሮ። ምኽንያቱ ናትካ ግብረ መልስን ስምዒትን እውን ምርዳእ የድልያ እዩ። ክትዛረበካ ከላ ቀስ እንዳበለት ናባኻ ገጻ ክትቀርብ እንተጀሚራ፣ ነዚ እንተስተብሂልካሉ ድማ እዚ ጽቡቕ ምልክት ክኾነካ እዩ። ክትትንክፋ ወይ ክትስዕማ እውን ትጽቢት ኣለዋ። እዚ ምሳኻ ምዃን ፍኹስ ከም ዝብላን ከም ትሕጎስን ዝሕብር ንጹር ምልክት እዩ። ምሳኻ ስምዒት ከም ዘለዋን ብፍትወት ከም ትደልየካን ዝሕብር ንጹር ምልክታት ድማ እዩ። ርግጽ እዩ፣ ኩሉ ግዜ ንብሕታዊ ቦታታት ሓንቲ ጓል ኣንስተይቲ ኣኽብሮት ምርኣይ ወርቃዊ ሕጊ እዩ። ባዕላ ፈትያ ፍቓድ ተሂባ ግን ኣይትደንጒ። ሓደ ሓደ ግዜ ብሰንኪ ኩነታት ንነብረሉ ኣከባቢታት፣ ንኣብነት ኣብ ናይ ህዝቢ መጓዓዝያ፣ ኣብ ሪጋ ወይ ኣብ በዓላት ምትንኻፍ ኣካላት የጋጥም እዩ። እዚ ኩሉ ግዜ ኣባናን ኣብ ደቂ ተባዕትዮን ፍሉይ ስምዒት ዝፈጥረሉ ግዜታት ኣሎ። ገሊኦም ሰባት ይሽቕረሩ፣ ገሊኦም እውን ስምዒት ዝህቦም ኣለዉ። በቲ ኮይኑ በቲ ግን ነዚ ኩነታት ምቕያር ወላ ሓደ ዝግበር ነገር የለን። ስለዚ በጋጣሚ ወይ ብኹነታት ተደሪኽካ ምስ ሓደ ሰብ እንተ ደኣ ኣብ ብሕታዊ ቦታታት ተተናኺፍካ እሞ ኸኣ እቲ ሰብ ደስ ተዘይበሎ ብዝተኻእለ ካብኡ ክትፍንተት ብሓቂ ድማ ይቕሬታ ክትሓትት ትኽእል። ስለዚ ሰባት ይፈላለዩ እዮም። ገሊኡ ሰብ ኣሎ ብቐሊሉ ክትንከፍ ወይ ክሕቆፍ ዝፈቱ። ስለዚ ኩሉ ግዜ ሚዛናውያን ንኹን። ሓንቲ ጓል ኣብ ናይ ብሕታዊ ቦታ እንተ ደኣ ሰጊርካ እሞ ኸኣ መጀመርታ ትበካ ግብረ መልሲ ኢድካ ምንጻግ ወይ ድማ ብደስ ዘይብል ስምዒት ተርእየካ እንተኾይና፣ እዚ ምሳኻ ዘለዋ ስምዒታት ትሑት እዩ። ስቕ እንተኢላ ግን ምሳኻ ምዃን ከም ትደሊ፣ ነዚ ዶብ ክትሰግር ትጽበየካ ከም ዝነበረት ኣስተውዕል። ኣቓልቦ ምድላይ ወይ ድማ ኣቴንሽን ምድላይ። እዚ ምልክት እዚ ዝኾነ ወዲ ብቐሊሉ ክርድኦ ዝኽእል እዩ። ክተዕልለካ ከላ ብቐጥታ ናብ ኣዒንትኻ ትጥምት እንተላ፣ ሙሉእ ኣቴንሽን ትገብረልካ ከም ዘላ ክትፈልጠላ ትደሊ ኣላ ማለት እዩ። መቸም ኣጋጢሙኩም እንተኾይኑ፣ ዝተገደስካሉ ወይ ዝፈተኻዮ ሰብ እንዳዕለልካዮ ከለኻ፣ ኣብ መንጎ ዕላል ብኻልእ ጓል ተሳሒቡ ወይ ድማ እታ ጓል ብኻልእ ወዲ ተሳሒባ ካብቲ ዕላል ክወጹ ከለዉ ማዕረ ክንደይ ከም ዘባሳጩ ሓሲብኩሞ ኣለኹም። ሽዑ ንስኻ ነቲ ዕላል ኣቋሪጽካ ስቕ ትብል እሞ ትሓፍር። ሓንቲ ትፈትወካ ጓል ግን ንኹሉ እትብሎ ዘለኻ ቃላት ብኣቴንሽን ትሰምዖ ከም ዘላ ንኸተርእየካ ዝከኣላ ኩሉ እያ ትገብር። እዚ ድማ ዓቢ ምልክት እዩ። ኣብ ዓይኒ ምጥማት። ኩሎም ካብ መጀመርያ ዝረኣናዮም ነጥብታት ኣትሒዝካ ምስ ካልኦት ክትዘራረብ ከለኻ ኣብ ዓይኒ ምጥማት ኣገዳሲ እዩ። ንዝኾነ ይኹን ሰብ ኣብ ዓይኑ ምጥማት ተገዲስካ ትሰምዖ ከም ዘለኻ ጥራይ ዘይኮነ ዘረድእ፣ ምስ ኣየናይ መንነት ትዛረብ ከም ዘለኻ ንኽትርዳእ እውን ይሕግዘካ እዩ። ከምቲ ኩልና ንፈልጦ ሓንቲ ጓል ኣብ ክለብ ድዩ ኣብ ፌስታ ብቐጻሊ ሰሪቓ ትጥምተካ እንተላ፣ 100% እዛ ጓል እዚኣ ኣብ ልባ ኣቲኻ ኣለኻ። ናብኣ ክትመጽእ ክትጅምር ናይ መጀመርያ ኣክሽን ክትወስድ እውን ትጽበየካ እያ ዘላ። ነዚ ዝስዕብ ሰለስተ መስርሕ ድማ ክትርኢ ኢኻ። ቀዳማይ፣ ኣቓልቦኻ ንኽትስሕብ ደጋጊማ ክትጥምተካ እያ። ካልኣይ፣ ብማዕዶ ፍሽኽ ትብለካ፣ ብኡ ንብኡ ድማ ናብ ካልእ ትጥምት። ሳልሳይ፣ ከም ዝተገደሰትልካ ተረዲእካ ክኸውን ንምርግጋጽ ድማ ጸጸኒሓ ተገምጢላ ትርኢ። ከም ዝተረዳእካያ ተፈሊጣ ድማ ብናይ ፍትወት ዓይኒ ንኽትቀርበካ ክትጥምተካ እያ። ሓጎስ። ሓንቲ ጓል ምስ ትፈትዎ ሰብ ክትራኸብ እንከላ ክትቆጻጸሮ ዘይትኽእል ነገር እንተሎ ሓጎስን ፍሽኽታን እዩ። ብዘየገድስ ዕላልካ ስሒብዋ ድዩ፣ ኣብ ጥቓኻ ስለ ዘላ ድዩ፣ ካብ ፍሽኽ ምባል ኣይትዕርፍን እያ። እቲ ኣብ ውሽጣ ዘሎ ሓጎስ ክትዓግቶ ስለ ዘይትኽእል በቲ ቀጻሊ ፍሽኽታኣ ክትርእየካ እያ። ምሳኻ ክትከውን ከላ ከምዚ ዓይነት ጠባይ እንተዘይሓቢኣቶ ንዓኻ ብዙሕ እዩ ዝጠቕመካ። ምኽንያቱ ምሳኻ ከም ዝጠዓማን ናጽነት ከም ዝተሰምዓን እዩ ዘርኢ። ምውዛይ። ሕጂ ናብዚ ነጥቢ እዚ ቅድሚ ምእታውና ምውዛይ ዝብል ቃል ፈሊና ክንሪኦ ንፈትን። መንእሰያት ኣብ ዝነበርናሉ እዋን ኩላትና ንፋተው የዕሩኽ፣ ነንሕድሕድና ንዋዘ ኢና። እቲ ዘጋጠመ ኩነታት ወይ ሓደ ካባና ዝገበሮ ጌጋ ከም መዋዘይ ነልዕሎ ኢና። ኣብዚ ግን ዝፈትዉና ሰባት ስለ ዝኾኑ ምስኦም ኮይንና ኢና ንስሕቕ። ከምኡ ድማ ዝፈተወትካ ጓል ዋዛ ትገብረልካ እያ። ስለዚ ኣብ መንጎ ሓደ ትፈትዎ ሰብን ዘይትፈትዎ ሰብን ዝግበር ዋዛ ይፈላለ እዩ። ሓንቲ ትፈትወካ ጓል ክትዕልለካ ከላ ውሽጣዊ ህንጡይነታ ትገብር እያ። ብዛዕባ እቲ ኣብ ዝሓለፈ እዋን ዘዕለልካዮ ነገራት እንዳዘከረት ዋዛ ክትገብር ምፍታን ከም ትፈትወካ ክተርእየካ እያ። እዚ ኸኣ ምሳኻ ክትስሕቕን ክትዘናጋዕን ክትዋዘን ክፈኹሳ እዩ። ንስኻ እውን እናሰሓቕካ መልሲ ክትህባ መንገዲ ዝኸፍት እዩ። ኩሉ ሰብ ዋዛ ይፈቱ እዩ። ብፍላይ ኣብ መንጎ ንሕድሕዶም ዝፋቐሩ ክልተ ፍቑራት ንኽቀራረቡ ዝቐለለ ይኾነሎም። እዚ ከመይ ነቲ ናይ ክልቴኹም ዕላል ጥዑምን ዘይምኖን ክገብሮ ከም ዝገብሮ ክትግረም ኢኻ። ብዝተፈላለየ ዓይነት ክትዋዘየካ ትኽእል። ንኣብነት ካብ ዝረኣኽዎም ስትሮንግ ዝኾኑ ኣወዳት ሓደ ንስኻ ኢኻ እንዳበለት ቀላጽምካ ክትሕዞ ትፍትን። ክትጠብቀካን ብሓባር ክትስሕቁን ትኽእሉ። ንኸተጻውተካ እውን ኣካላዊ ምትንኻፍ ከም ዘሎ እውን ኣይትረስዕ። ኣብዚ ናብቲ እንዳተንከፈት ክትደፍአካ ወይ ድማ ንኽትንክፈካ ምኽንያታት ይኾና እዩ። ኣብ ሓንቲ ጓል ዘሎ ርእሰ ምትእምማን ኣብ ግምት ብምእታው እቲ ምትንኻፍ ኣካላት ይፈላለ እዩ። ንኣብነት ድፍር ዝበለት እንተኾይና ኢዳ ኣብ ኣእጋርካ ክትድህስስ ትኽእል። ልክዕ እዩ፣ እዚ ከም ትፈትወካን ተመሊስካ ክትትንክፋ ከም ትደልን ዘርኢ ዓቢ ምልክት እዩ። ምናልባት በብቑሩብ ክትትንክፋ ምስ ጀመርካ እውን ኣብ መንጎ ክልቴኹም ዘሎ ናይ ጾታዊ ስምዒት ኣበይ ከም ዝኸይድ ክትሪኦ ኢኻ። መዕጸዊ፣ መብዛሕትኡ ግዜ ደቂ ተባዕትዮ ንነገራት ባዕሎም ክሓላልኽዎን ብዛዕባኡ ክጭነቑን ይደልዩ እዮም። ብፍላይ ከኣ ሓንቲ ጓል እንታይ ከም ትደሊ ንምፍላጥን ሓራይ ክትብሎም ድያ ወይ ኣይትብሎምን ንምግማት ኣመና ይጭነቑ እዮም። ነዚ ዝረኣናዮ ምልክታት እንተ ተረዲኡኩም፣ ከምቲ ቅድሚ ሕጂ ዝነበረ ኣተሓሳስባኹም ዝተሓላለኸ ከም ዘይከውን ተስፋ እገብር። ስለዚ እዚ ምልክት እዚ ግልጽን ቀሊልን እዩ። ካባኻ ዝድለ ጽቡቕ ጌርካ ምዕዛብ ጥራይ እዩ። እዚ እታ ምሳኻ ትዕልል ዘላ ጓል እተርእዮ ስዉር ምልክታት ምዃኑ ዘክር። እንተኾነ ግን ኩለን ደቂ ኣንስትዮ ነዚ ምልክታት የርእያ ማለት ኣይኮነን። ገሊአን ደቂ ኣንስትዮ እንታይ ከም ዝደልያ ግልጺ ክነግራኻ ይኽእላ እየን። እዚ ርእሰ ምትእምማን ይበሃል። ኩላትና ደቂ ኣንስትዮ ክህልወና ንደልዮ ኢና ድማ። ስለዚ ኣብ ዝቕጽል እዋን ንመጀመርታ ግዜ ምስ ሓንቲ ዝፈተኻያ ጓል ክትዕልል ከለኻ፣ ገለ ካብዚ ሎሚ ዝረኣናዮም ምልክታት ክተስተብህል ፈትን።